ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ቱር ዲ ፍራንስ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሻምናይ መድረኽ ዙር ፈረንሳ ቀዳም 8 ሓምለ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 200.7 ኪሎ ሜተር ዝርሕቀት ውድድር እዮም ኣካይዶም። እዛ መድረኽ ን208.9 ኪሎ ሜተር ዝርሕቀታ ካልኣይቲ መድረኽ ስዒባ እታ ዝነውሐት መድረኽ ናይዚ ዓመት ቱር ዲ ፍራንስ እያ። ኣብዛ መድረኽ ጀርመናዊ ናይ ሽኳ ተቐዳዳማይ ኣባል ጋንታ ባሕሬን ፊሊፕ ባውሃውስ መበል 29 ዓመቱ የኽብር ኣሎ። እዚ ተቐዳዳማይ ኣብ ናይ ብሽክለታ ዘመኑ መበል 20 ናይ መድረኽ ዓወታት ዝተጓናጸፈ ተቐዳዳማይ እዩ። ቱር ዲ ፍራንስ 8 ሓምለ ኣብ ዝተኻየደሉ ኣጋጣሚ ከም ታደይ ፖጋቻ፣ ጁልያን ኣላፊሊፐ፣ ፔተር ሳጋን፣ ማርሴል ኪተል፣ ማርክ ካቨንዲሽ፣ ቲቦ ፒኖ፣ ኣንድሬ ግሪፕል፣ ቶማስ ቮክሌርን ዝኣመሰሉ ዓበይቲ ተቐዳደምቲ ናይ መድረኽ ዓወት ኣመዝጊቦም ዝፈልጡ ተቐዳደምቲ እዮም። ውድድር ምስ ፈለመ ድሕሪ ዝተወሰነ ጉዕዞ ኣባል ጋንታ ኩዊክስቴፕ ዴንማርካዊ ካስፐር ኣስክሪን ካብ ዓባይ ጉጅለ መሊቑ። ኣይጸንሐን ኣባል ጋንታ ኢንተርማርሼ ፖርቱጋላዊ ሩይ ኮስታ ተኸቲልዎ። ይኹን እምበር ድሕሪ 3 ኪሎ ሜተር ኣብ መጥቃዕቲ ዝነበሩ ተቐዳደምቲ ብዓባይ ጉጅለ ተጎቢጦም። ኣብ 197 ኪሎ ሜተር ኣባል ጋንታ ትሬክ ዴንማርካዊ ማድስ ፔደርሰን ካብ ዓባይ ጉጅለ መሊቑ። ኣብ 195 ኪሎ ሜተር ኖርወጃዊ ኤድቫልድ ባሶን ሃገን ኣሰር ፔደርሰን ስዒቡ። ቅድሚ 1500 መዓልታት ባሶን ሃገን ሳልሳይ መድረኽ ዙር ኖርወይ ተዓዊትሉ ነይሩ። እዚ ተቐዳዳማይ ድሕሪ 2 ኪሎ ሜተር ብዓባይ ጉጅለ ተታሒዙ። ኣብ 185 ኪሎ ሜተር ኣብ ዓባይ ጉጅለ ብርክት ዝበለ መጥቃዕትታት ስዒቡ። ኣብ 182 ኪሎ ሜተር 12 ተቐዳደምቲ ዝሓዘት ቀዳመይቲ ጉጅለ ኣብ ቅድሚት ተመስሪታ። ኣብ ዓባይ ጉጅለ ዝግበር ዝነበረ መጥቃዕትታት ንከባቢ 12 ኪሎ ሜተር ኣየዕረፈን። ኣብ 170 ኪሎ ሜተር ቤልጅማዊ ቲም ዴክለርክ፣ ፈረንሳውያን ኣንቶኒ ዴላፕላስን ኣንቶኒ ቱርጊስን ዝሓዘት ቀዳመይቲ ጉጅለ ተመስሪታ። ነዛ ሻምነይቲ መድረኽ ቤልጅማዊ ኣባል ጋንታ ያምቦ ቪዝማ ወንት ቫን ኣርት ክዕወተላ እዩ ዝለዓለ ግምት ረኺቡ ኣትዩ። ንወንት ቫን ኣርት ተኸቲሎም ድማ ከም ያስፐር ፊሊፕሰን፣ ማቲዩ ቫንደርፖል፣ ቢንያም ግርማይ፣ ማድስ ፔደርሰን፣ ብሪያን ኮካርድ፣ ካሌብ ኤዋን፣ ጁልያን ኣላፊሊፕ፣ ማግናስ ኮርትን ቶማስ ፒድኮክን ዝኣመሰሉ ተቐዳደምቲ ብቐደም ተኸተል ናይ ምዕዋት ተኽእሎ ኣለዎም ተባሂሎም ዝተገመቱ ተቐዳደምቲ ነይሮም። ኣብ 157 ኪሎ ሜተር ዓባይ ጉጅለ ብክለባት ኢንተርማርሸን ኢኒዮስን ትቕለስ ነበረት። ኣብ ቀዳመይቲ ጉጅለ ካብ ዝነበሩ ሰለስተ ተቐዳደምቲ ኣብ ቱር ዲ ፍራንስ ዝሓሸ ደረጃ ዘለዎ ኣንቶኒ ትርጊስ ኮይኑ ኣቐዲሙ ኣብቲ ውድድር ታሽዓይ ተርታ ሒዙ ነይሩ። ብዘይካዚ ኣባል ናይዛ ጉጅለ ዝነበረ ኣንቶኒ ዴላፕላስ ኣብ 150 መድረኻት ቱር ዲ ፍራንስ ብምስታፉ ልዕሊ እቶም ምስኡ መሊቖም ዝነበሩ ተቐዳደምቲ ጸብለል ዝበለ እዩ። ኣንቶኒ ዴላፕላስ ኣብ መበል 10ይ ናይ ግራንድ ቱር ውድድሩ ዝሳተፍ ዘሎ ተቐዳዳማይ እዩ። ኣብ 137 ኪሎ ሜተር ኣብ መንጎ መራሒትን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 4 ደቂቕን 44 ካልኢትን ጋግ በጺሑ ነይሩ። ኣብ 121 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ፈረንሳዊ ኣንቶኒ ዴላፕላስ ቀዳማይ ብምእታው 20 ነጥቢ ወሲዱ። ኣንቶኒ ቱርጊስን ቲም ዴክለርክን ድማ ካልኣይን ሳልሳይን ብምእታዎም ብቐደም ተኸተል 17ን 15 ነጥቢ ወሲዶም። ዓባይ ጉጅለ ንራብዓይ ደረጃ ንምሓዝ ኣብ ዘካየደቶ ቅጽበታዊ ውድድር ያስፐር ፊሊፕሰን ቀዲሙ ሕንጻጽ ብምርጋጹ 13 ነጥቢ ወሲዱ። 10ይ ዝኣተወ ቢንያም ግርማይ ድማ 6 ነጥቢ ወሲዱ። ኣብ 116 ኪሎ ሜተር ካብ ዓባይ ጉጅለ ማቲዩ ቫንደርፖል ዝርከቦም 12 ተቐዳደምቲ መጥቃዕቲ ኣካይዶም። ይኹን እምበር እዛ ጉጅለ ድሕሪ 3 ኪሎ ሜተር ብዓባይ ጉጅለ ተዋሒጣ። ኣብ 75 ኪሎ ሜተር ዓባይ ጉጅለ ብክለባት ትሬክ ኣልፔሲንን ያምቦ ቪዝማን ትቕለስ ነበረት። ኣብ 70 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ፈረንሳዊ ኣንቶኒ ቱርጊስ ቀዳማይ ብምእታው 2 ነጥቢ ወሲዱ። ኣሰሩ ዝሰዓበ ቲም ዴክለርክ ድማ ንዝተረፈት 1 ነጥቢ ወሲድዋ። ኣብ 62 ኪሎ ሜተር እንግሊዛዊ ማርክ ካቨንዲሽ ኣብ ዓባይ ጉጅለ እንከሎ መውደቕቲ ኣጋጢምዎ። ማርክ ካቨንዲሽ ድሒሩ ብዝተገበረሉ ሕክምና ክቕጽል ከም ዘይክእል ድሕሪ ምሕባሩ ካብዚ ውድድር ተኣልዩ። ቀንዲ ዕላማ ካቨንዲሽ ኣብ ዙር ፈረንሳ ምስ ኤዲ መርክስ ብማዕረ ሒዝዎ ዝጸንሐ ናይ 34 መድረኽ ዓወታት ቱር ዲ ፍራንስ ናይ ብሕቱ ምግባር እዩ። ይኹን እምበር ድሕሪ ምዝዛም ናይዚ ዓመተ ስፖርት ካብ ብሽክለታ ዝወርድ ካቨንዲሽ ነቲ ክብሪ ኣይክረኽቦን እዩ። ብሕማቕ ኣጋጣሚ ካብዚ ውድድር ተሰናቢቱ ማርክ ካቨንዲሽ። ኣብዛ መድረኽ እንግሊዛዊ ቶማስ ፒድኮክ ብማልያ ኢኒዮስ መበል 50 ውድድሩ የካይድ ኣሎ። ኣብ 37 ኪሎ ሜተር ዴንማርካዊ ካስፐር ኣስግሪን ደጊሙ ካብ ዓባይ ጉጅለ መሊቑ። እዚ ተቐዳዳማይ 11 ናይ ፕሮፌሽናል ዓወታት ዝተጎናጸፈ ተቐዳዳማይ እዩ። እቲ ዝበለጸ ደረጃ ኣስግሪን ኣብ ዙር ፈረንሳ ኣቐዲሙ ዝሓዞ ካልኣይ ደረጃ እዩ። ኣብ 30 ኪሎ ሜተር ኣብ መንጎ መራሒትን ኣስግሪንን ዝነበረ ናይ ግዜ ፍልልይ ናይ 1 ደቂቕን 26 ካልኢትን ጋግ ነይሩ። ኣብ 28 ኪሎ ሜተር ኣብ መንጎ መራሒት ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 1 ደቂቕን 40 ካልኢትን ፍልልይ ተነጺፉ ነይሩ። ኣብ 22 ኪሎ ሜተር ካስፐር ኣስግሪን ብዓባይ ጉጅለ ተጎቢጡ። ከም ኣየርላንዳዊ ሲን ኬሊ፣ ጀርመናዊ ኤሪክ ዛቤልን ስሎቫኪያዊ ፔተር ሳጋንን ኣብ ዙር ፈረንሳ 22 ግዜ ካልኣይ ተርታ ብምእታዎም ክብረ ወሰን ሒዞም ዝርከቡ ተቐዳደምቲ እዮም። ኣብ 16 ኪሎ ሜተር ፈረንሳዊ ኣባል ጋንታ ቶታል ኤነርጂስ ኣንቶኒ ቱርጊስ ካብታ ዝነበራ ቀዳመይቲ ጉጅለ መጥቃዕቲ ኣካይዱ ንቕድሚት ወጺኡ። እዚ ተቐዳዳማይ ኣብ ቅድሚኡ ዝነበረት ናይ ዓቐብ ቅጽበታዊ ውድድር ቀዳማይ ኮይኑ ተዓዊቱላ። ኣብ 12 ኪሎ ሜተር ኣባል ቀዳመይቲ ጉጅለ ኣንቶኒ ዴላ ፕላስ ብዓባይ ጉጅለ ተጎቢጡ። ኣብ 9.7 ኪሎ ሜተር ምስኡ ሃዲሙ ዝነበረ ቤልጅማዊ ቲም ዴክሌርክ ብዓባይ ጉጅለ ተጎቢጡ። ኣብ ቅድሚት በይኑ ሃዲሙ ዝነበረ ጻዕራም ተቐዳዳማይ ናይዛ መድረኽ ዝተጸውዐን ኣንቶኒ ቱርጊስ፣ ጸወታ ንኽዛዘም 8.2 ኪሎ ሜተር ምስ ተረፎ ኣብ ትሕቲ ምሉእ ምቁጽጻር ዓባይ ጉጅለ ውዒሉ። ጸወታ ንኽዛዘም 7 ኪሎ ሜተር ምስ ተረፎ ዓባይ ጉጅለ ናብ ዝተፈላለያ ንኡሳን ጉጅለታት ተመቓቒላ። ጸወታ ንኽዛዘም 6.5 ኪሎ ሜተር ምስ ተረፎ ከም ሳይሞን ያተስ፣ ሚኬል ላንዳን ሩበን ገሬሮን ዝኣመሰሉ ተቐዳደምቲ መውደቕቲ ኣጋጢምዎም። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ዴንማርካዊ ኣባል ጋንታ ትሬክ ማድስ ፔደርሰን ንውድድሩ ብ4 ሰዓትን 12 ደቂቕን 26 ካልኢትን ብምዝዛም ዕዉት ሻምናይ መድረኽ ዙር ፈረንሳ ኮይኑ። ቤልጂማውያን ያስፐር ፊሊፕሰንን ዎንት ቫን ኣርትን ካብ ዕዉት ፔደርሰን ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኣብ ሸውዓይ መድረኽ ብያስፐር ፊሊፕሰን ዝተበደሎ ፍትሒ ክረክብ ዘይከኣለ ኤርትራዊ ቢንያም ግርማይ ብ19 ካልኢታት ድሒሩ መበል 44 ተርታ ሒዙ። ቢንያም ምናልባት ሕጂ እውን ፍትሒ ኣይክረክብን ኢሉ ቅጽበታዊ ውድድር ካብ ምግባር ተኣልዩ ይኸውን። ብርክት ዝበሉ ገዳይም ተቐዳደምቲ ብሽክለታ ኣካየድቲ ቱር ዲ ፍራንስ ኣብ ሻውዓይ መድረኽ ኣብ ልዕሊ ቢንያም ግርማይ ዝበጽሐ በደል ክምርምሩ ብዘይምኽኣሎም ዘለዎም ቅሬታ ኣብ ምግላጽ ከም ዝርከቡ ዝፍለጥ እዩ። በዚ መሰረት ንዙር ፈረንሳ ዴንማርካዊ ኣባል ጋንታ ያምቦ ቪዝማ ዮናስ ቪንጌጋርድ ብ34 ሰዓትን 9 ደቂቕን 38 ካልኢትን ቀዳማይ ኮይኑ ይቕልስ ኣሎ። ታደይ ፖጋቻ ብ25 ካልኢታት ድሒሩ ይስዕቦ። ኣውስትራልያዊ ጀይ ሂንድለይ ብ1 ደቂቕን 34 ካልኢትን ድሒሩ ሳልሳይ ተርታ ክሕዝ እንከሎ፣ ቢንያም ግርማይ ድማ ሸሞንተ ደረጃታት ኣመሓይሹ መበል 101 ተርታ ሒዙ ኣሎ። ብነጥቢ ያስፐር ፊሊፕሰን ብ258 ነጥቢ ቀዳማይ ኮይኑ ይመርሕ። ፈረንሳዊ ብሪያን ኮካርድ ብ149 ነጥቢ ይስዕቦ። ዴንማርካዊ ዕዉት ሻምናይ መድረኽ ማድስ ፔደርሰን ብ143 ነጥቢ ሳልሳይ፣ ቢንያም ግርማይ ድማ ብ77 ነጥቢ ሻምናይ ተርታ ሒዙ ኣሎ። ኣሜሪካዊ ኔልሰን ፓውለስ ብ36 ነጥቢ መሪሕነት ኣንበሳ ዓቐብ ጌና ዓቂብዋ ኣሎ። ኦስትርያዊ ፌሊክስ ጋል ብ28 ነጥቢ ይስዕቦ። ኖርወጃዊ ቶቢያስ ጆንሰን ብ26 ነጥቢ ሳልሳይ ኮይኑ ይስዕቦም ኣሎ። ስሎቬንያዊ ፖጋቻ መሪሕነት ብሉጽ መንእሰይ ቱር ዲ ፍራንስ ጌና ዓቂቡ ኣሎ። ስጳኛዊ ካርሎስ ሮድሪገዝ ብ3 ደቂቕን 5 ካልኢትን ድሒሩ ይስዕቦ። እንግሊዛዊ ቶማስ ፒድኮክ ብ4 ደቂቕን 18 ካልኢትን ድሒሩ ሳልሳይ ተርታ ክሕዝ እንከሎ፣ ኤርትራዊ ቢንያም ግርማይ ድማ ክልተ ደረጃ ኣመሓይሹ መበል 17 ተርታ ሒዙ ኣሎ። ብጋንታ ያምቦ ቪዝማ ቀዳመይቲ ኮይና ትመርሕ ኣላ። ኢኒዮስን ባሕሬን ቪክቶሪየስን ድማ ካልኣይትን ሳልሰይትን ኮይነን ይስዕብኣ። ቱር ዲ ፍራንስ ሰንበት 9 ሓምለ ብታሽዓይ መድረኹ ቀጺሉ ክካየድ እዩ። ኣብዛ መድረኽ ድማ ተቐዳደምቲ 182.4 ኪሎ ሜተር ዝርሕቀታ በዳህቲ ዓቐበታት ዝሓቖፈት ውድድር ከካይዱ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ዜና ክሳብ ንራኸብ፣ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀለ።